ኣብ ንኡስ ዞባ መንሱራ ላዕላይ ጋሽን መጎሎን ዝወቅዐ ህቦብላ ዝተሓወሶ ብርቱዕ ዝናብ ኣብ ኣባይቲ፣ ጥሪትን ኣግራብን ጉድኣት ኣውሪዱ። ኣብ ሓውሲ ከተማ መንሱራ ብ17 መስከረም ካብ ሰዓት 4 ድሕሪ ቀትሪ ዝጀመረ ንኣስታት 1 ሰዓትን ፈረቓን ብዝሃረመ ብህቦብላ ዝተሰነየ ዝናብ ዚንጎ ናይ ኣርባዕተ ብሎካት ማእከላይ ደረጃ ቤት ትምህርቲ ጉርጉሕን ኣብያተ ጽሕፈት ምምሕዳር ንኡስ ዞባን ክቕንጠጥ እንከሎ ኣስታት 100 ሜትሮ ቀጽሪ ቤት ትምህርቲ ድማ ከም ዝፈረሰ ወኪል ኤሪና ኣብ ዝለኣኾ ጸብጻብ ገሊጹ። ብዘይካዚ ኣርባዕተ ኣጓዱ ክፈርስ እንከሎ ልዕሊ 15 ጤለ በጊዕ ሞይተን ሓያል ኣግራብ ድማ ከም ዝወደቐ፣ እንተኾነ ግን ኣብ ህይወት ሰብ ዝወረድ ጉድኣት ከም ዘየለ እቲ ሓበሬታ ወሲኹ ኣረዲኡ። እዚ ከምዚ ኢሉ እንከሎ ኣብ ሓውሲ ከተማ ኣጓሮ ንኡስ ዞባ ላዕላይ ጋሽ ብዝተኸስተ ተመሳሳሊ ሓደጋ ዝናብ ሽዱሽተ ክፍልታት ናይ መባእታን ማእከላይን ደረጃ ቤት ትምህርቲ ኣጓሮ ገበላ ኣስታት 45 ሜትሮ ቀጽርን መንበሪ መምሃራንን ክዓኑ እንከሎ ብርክት ዝበለ ዓበይቲ ግራብ ድማ ወዲቑ። ኣብ ምምሕዳር ከባቢ ኣረዳ ንኡስ ዞባ መጎሎ እውን ዚንጎታት ኣርባዕተ ክፍልታት ናይ መባእታ ቤት ትምህርቲ ብንፋስ ክቕጠጥ ከሎ ብርክት ዝበሉ ዓበይቲ ግራብ ከም ዝዓነዉ ካብ ምምሕዳር ንኡስ ዞባ መጎሎ ዝበጽሓና ሓበሬታ ኣፍሊጡ።